ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣቱ። ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ኣፍቃሪት እንተሃሊካ ካብ ልባ ከም ተፍቅረካ ትፈልጠሉ ምልክታት ክንርኢ ኢና። እዞም ቀፂለ ዝሕብረልኩም ምልክታት ካብ ልባ ዘፍቀረት ጓል ኣንስተይቲ ተርእዮም ምልክታት እዮም። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምን እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ካብ ልባ ዘፍቀረት ጓል ኣንስተይቲ ንፈልጠሉ ምልክት ብዛዕባኻ ኩሉ ነገር ክትፈልጥ ትደሊ እያ። ስለ መንነትካ፣ ብዛዕባ ስድራኻ፣ ኣዕሩኽትኻ፣ ብዛዕባ ስራሕኻ፣ ስለ ውጥናትካ፣ ዕላማኻን ናይ ቀጻሊ ፕላንካን ኩሉ ክትፈልጥ ትደሊ እያ። ከምዚ ዓይነት ሕቶታት ተብዝሐልካ እንተኾይና ስለ ተፍቅረካ እዩ። ምሳኻ ህይወት ክትምስርት ስለ ትደሊ ክትሕግዘካ፣ ክተጠናኽረካ ኩሉ ሻዕ ትጥይቐካ እያ። ኣብ መበል ካልኣይ ንሪኦ ካብ ልባ ከም ዘፍቀረትካ ትፈልጠሉ ምልክት ድማ ትከናኸነካ እያ። ደቂ ኣንስትዮ ናይ ኣዶነት ውህብቶ ኣለወን። ናይ ብሓቂ እንተፍቅራትካ ድማ ኣበላልዓኻ፣ ኣከዳድናኻ፣ ጉድኣትካ፣ ውዕሎኻ እዚ ኩሉ የሕስባ እዩ። ናይ ኣዶነት ስምዒት ተንብበላ ኢኻ። ነዚ እንተሪኢኻላ ድማ ካብ ልባ ከም ተፍቅረካ ትፈልጠሉ እቲ ካልኣይ ምልክት እዩ። ኣብ መበል ሳልሳይ ንሪኦ ካብ ልባ ዘፍቀረትካ ተሪኦ ምልክት ድማ ንኽሳኽዐልካ ሰክሰስፉል ንኽትከውን ትሕግዘካ እያ። ሕልምኻ፣ ውጥናትካ ንኽሳኽዑልካ ብዘለዋ ዓቕሚ ኩሉ ነገር ትሕግዘካ እያ። ዋላ ንስኻ ተደኸመካ፣ ተሰልችወካ፣ ንሳ ግና ተብርትዐካ እያ። እዚ ድማ ትፈልጠሉ እቲ ሳልሳይ ምልክት እዩ። ኣብ መበል ራብዓይ ንሪኦ ምልክት ድማ ኣብ ሕማቕ ግዜኻ ኣብ ጎንኻ ትኸውን እያ። ኣብ ሓዘንካ፣ ኣብ ድኻምካ፣ ብስራሕ ገንዘብ ክትሓርቕ እንተለኻ፣ ጸገማት ክደራረቡኻ እንተለዉ ኣይትርሕቐካን። ኣብዚ ግዜ ዝበለጸ ትቐርበካ እያ። ኣብ ጎንኻ ኮይና ምሳኻ ኣብ ጎንኻ ከም ትኸውን ክትርድአላ ትደሊ እያ እምበር ኣይትርሕቐካን። ኣብ መበል ሓምሻይ ንሪኦ ካብ ልባ ዘፍቀረት ጓል ኣንስተይቲ ተርእዮ ምልክት ድማ ዘይሓሰብካዮ ነገር ብምግባር ንዓኻ ክተሕጉስ ትጽዕር እያ። ቴክስት ብምልኣኽ፣ ጊፍት ብምሃብ እውን ክኸውን ይኽእል። ንዓኻ ክሕጉስ ዝኽእል ነገር ትገብር እያ። ነዚ ደጋጊማ ትገብር እንተኾይና ድማ ካብ ልባ ከም ተፍቅረካ ትፈልጠሉ እቲ ሓምሻይ ምልክት እዩ። ኣብ መበል ሻድሻይ ንሪኦ ምልክት ድማ ንመንነትካ ትቕበሎ እያ። ክትቅይረካ፣ ምስ ካልኦት ክተመሳስለካ፣ ክተወዳድረካ ኣይትደልን። ከምዚኦም ኩን ኣይትብለካን። ክትሕግዘካ ትደሊ እምበር ኣባኻ ጌጋ ኣይትደልን። ከምዚ ደጋጊማ ትገብር እንተኾይና እቲ ሻድሻይ ካብ ልባ ከም ዘፍቅረትካ ትፈልጠሉ ምልክት እዩ። ኣብ መበል ሻውዓይ ንሪኦ ካብ ልባ ተፍቅረካ ከም ዝኾነት ትፈልጠሉ ምልክት ድማ ንስኻ ትፈትዎም ሰባት ክትቀርብ ትጽዕር እያ። ኣዕሩኽትኻ፣ ስድራኻ ተኽብረልካ እያ። ንስኻ ትፈትዎም፣ ተኽብሮም ኩሎም ሰባት ንዓኻ ኣገደስቲ ዝኾኑ ሰባት ስለ ዝኾኑ ጥራሕ ንሳ እውን ተኽብረልካ እንተኾይና ካብ ልባ ከም ተፍቅረካ ተረጋግጸሉ እቲ ሻውዓይ ምልክት እዩ። ኣብ መበል ሻምናይ ንሪኦ ካብ ልባ ተፍቅረካ ጓል ኣንስተይቲ መለለይ ድማ ዘሕፍራ ንማንም ሰብ ዘይትዛረቦ ሚስጥራ ንዓኻ ትነግረካ እያ። ምኽንያቱ እንታይ እዩ? ንሳነታ ክትህበካ ውሽጣ ክተርእየካ ድልውቲ ስለ ዝኾነት እዩ። ካብ ኩሉ ሰብ ንዓኻ ስለ ተቕርበካ እዩ። ኣብ በይና ዝሓዘቶ ምስጢር ትነግረካ እያ። ግልፂ ዘይኮኑ ሰባት ሜይቢ እንተተፈላለና ኢሎም ነዚ ምስጢረይ ክፈልጠለይ ኣይደልን ዝብሉ ሰባት እዮም። ንሳ ግና ምሳኻ ክትነብር ስለ ትደሊ ምንም ተሓበእካ ነገር ኣይህልውን። ኣብ መበል ታሽዓይ ንሪኦ ካብ ልባ ተፍቅረካ ጓል ኣንስተይቲ መለለይ ድማ ትኣምነካ እያ። ብዛዕባ ናይ ስድራኣ ናይ ባዕላ ጉዳያት እውን ተእትወካ እያ። ምኽንያቱ እንታይ እዩ? ናትካ ምኽሪ፣ ናትካ ሓገዝ ንቕድሚት ከም ዘሰጉማ ስለ ትኣምን እዩ። ክዕዘበኒ እዩ ኢላ ኣይትሓፍርን። ኩሉ ነገራ ተርእየካ እያ። ኣብ መበል 10ይ ንሪኦ ካብ ልባ ከም ዘፍቀረትካ ትፈልጠሉ ምልክት ድማ ንዝገበርካላ ኩሉ ነገር ተመስግነካ እያ። ኣድህቦ ትህቦም እያ። ከም ቀሊል ነገር ኣይትሪኦን። ስለ ዘኽበርካያ፣ ስለ ዘፍቀርካያ፣ ከም ዝገበርካዮ ስለ ትፈልጥ ንዝገበርካላ ነገራት ተመስግነካን ተኽብረልካን እያ። ኣብ መበል 11 ንሪኦ፣ ካብ ልባ ዘፍቀረትካ ጓል ኣንስተይቲ መለለይኣ ድማ መሓዛኻ ኣማኻሪትካ ትኸውን እያ። ምሳኻ ክትነብር ስለ ትደሊ ቅኑዕ ርእይቶ ትህበካ እያ። ትሕግዘካ እምበር ፈጺማ ንኽትወድቕ ኣይትገብረካን። ምሳኻ ናጻ ግልጺ ኮይና ተዕልል እያ። ንስኻ እውን ናጻ ንኽትኮነላ ትደሊ እያ። ልክዕ ከም መሓዙት ደስ ዝበለካ ዕላል ክተዕልላ ስለ ትደሊ ናይ ልቢ መሓዛኻ ትኾነልካ እያ። ኣብ መበል 12 ንሪኦ ምልክት ድማ ዝበዝሐ ግዘኣ ትህበካ እያ። ካብ ስድራኣን መሓዙታን ንላዕሊ ቅድሚት ትሰርዐካ እያ። ብጣዕሚ ስለ ተፍቅረካ ቀጻሊ ህይወታ ሓቢራትካ ክትነብር ስለ ትደሊ ምሳኻ ከም ትነብር እውን ስለ ዘረጋገጸት ካብ ኩሉ ነገር ንላዕሊ ቅድሚት ትሰርዐካ እያ። ኣብ ዝደለኻያ ግዘ ትርከበልካ እያ። ዋላ እንተዘይተመቸዋ እውን ነቲ ዘለቶ ኩነታት ብደንቢ ጌራ ተርድአካ እያ። ኣብ መበል 13 ንሪኦ፣ ካብ ልባ ከም ዘፍቀረትካ ትፈልጠሉ ምልክት ድማ ሕማቕ ነገር እንተሪኣትልካ ሱቕ ኣይትብልን። ንዓኻ ዝጎድእ ነገር እንዳገበርካ እንዳረኣየት ሱቕ ትብል ጓል ኣንስተይቲ ንግዚኡ ዝቐረበትካ ጓል ኣንስተይቲ እያ። ንጥዕናኻ ንዕላማኻ ስለ ትሓስብ ካብ ልባ ተፍቅረካ ጓል ኣንስተይቲ ንዓኻ ዝጎድእ ነገር ክትገብር እንተለኻ እንዳረኣየት ሱቕ ኣይትብልን። ብኸምዚ ነገር ብዙሕ ግዘ ክትጓነጹ ትኽእሉ ኢኹም። ምኽንያቱ እንታይ እዩ? ተጎዲእኻ ክትርኢ ስለ ዘይትደሊ እዩ። ኣብ መበል 14 ናይ መወዳእታ ንሪኦ፣ ካብ ልባ ዘፍቀረትካ ጓል ኣንስተይቲ መለለዪ ምልክታታ ድማ ከይትስእነካ ትፈርሕ እንተኾይና እዩ። ነዚ እውን ክትሪኦ ትኽእል ብቕንኣ እዩ። ብዙሕ ሕቶታት ትሓተካ እያ። ውዕሎኻ፣ ስራሕኻ ከመይ ከም ዝነበረ፣ ምሳኻ ብዙሓት ደቂ ኣንስትዮ ክትርኢ እውን ኣይትደልን። ምስ ብዙሓት ደቂ ኣንስትዮ ትውዕል እንተኾይንካ ብጣዕሚ ትፈርሕ እያ። ክወስዳለ እየን ኢላ ስለ ትሓስብ እዩ። እዚ ዝኾነሉ ምኽንያት ድማ ክትስእነካ ስለ ዘይትደሊ ብጣዕሚ ካብ ልባ ስለ ተፍቅረካ እዩ። ስለ ዝኾነ እዘን 14 ምልክታት እንተሪኢኻላ ኣፍቃሪትካ ካብ ልባ ከም ተፍቅረካ ትፈልጠሎም 14 ብሉጻት ምልክታት እዮም። ነዘን 14 ምልክታት እንተሪኢኻላ ድማ ንስኻ እውን ከምቲ ንሳ ካብ ልባ ተፍቅረካ ካብ ልብኻ ብምፍቃር ውዕለታኣ ክትመልሰላ ኣለካ። ካብ ሓደ ሳይድ ዝመጽእ ፍቕሪ ጽኑዕን ቀዋምን ክኸውን ስለ ዘይኽእል ንስኻ እውን ናታ ፍቕሪ ብፍቕሪ ክትመልሰላ ኣለካ። ፍቕሪ ሓባራዊ እዩ። ህይወትኩም ብፍቕርን ብምትሕልላይን ዝመልአ ንክኸውን ይምነየልኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንክትኮኑን ክተተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንክወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልና ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።